መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ቅድሚ ሕጂ ብዛዕባ ናይ ፌስቡክ ካሕሳ ከም ዝኸፍሉኻ ኣምፅኤ ነይረ። እዚአን ክልተ ቪድዮ ኣብ ታሕቲ ክሓድገልኩም እየ። ከመይ ጌርካ ኢኻ ትፈልጥ ካብቲኦም ሰባት እንተኮይንካ ድማ ከመይ ጌርካ ኢኻ ከዓ ክትረኽቦ ትኽእል። እዚ ከዓ ስለምንታይ መሊሰ ዘምፅኦ ዘለኹ፣ ኣብኡ ተኸሲሶም ነይሮም ፌስቡክ። ከምቲ ዝበልኩኹም እቲኦም ቀዳሞት ከባቢ 1000 ቅርሺ ተዋሂቦም እዮም። ሕጂ ግን እቲ ህዝቢ ስለ ዝበዝሐ ከምኡ ዝኾነ 6 ሚልዮን ቁፅሪ ቴሌፎን፣ ኢሜይል፣ ሽሞም ኩሉ ተሰሪቑ እንድዩ ካብ ፌስቡክ። እሱ ከዓ እቲ ምኽንያት ኣብቲ ናይ መጀመርያ ቪድዮ ብዝያዳ ገሊፀዮ ኣለኹ። ሕጂ እሳቶም እንታይ እዮም ክገብሩ ደልዮም? ንነፍሲ ወከፍ ካብዚኦም 6 ሚልዮን ሰባት ናይ ጀርመን፣ ኣብ ሙሉእ ዓመት 500 ሚልዮን ሰባት እዮም ነይሮም። ናይ ጀርመን ከዓ 6 ሚልዮን፣ 6 ሚልዮን፣ እሳቶም ብቐሊሉ ካሕሳ ክወሃቡ ብዘይ ነዊሕ ፕሮሰስ፣ ብዘይ ጠበቓ፣ ብዘይ ሬክትሹትስ ከማን ኣየድልየካን እዩ። ሬክትሹትስቨርዚኸሩንግ ማለት እዩ። ቅድሚ ሕጂ ከምኡ የድሊ ነይሩ። ሕጂ ግን ብቐሊሉ ብቨርብራውኸርዘንትራለ ሳምልክላገ ከቕርቡ ደልዮም ኣለዉ። ቨርብራውኸርዘንትራለ ኣብኡ ክትምዝገቡ ትኽእሉ ኢኹም። ከምኡ ተገዳስነት ዘለኩም ናትኩም ኢሜይል ከዓ ተሰሪቓ እንድሕር ኮይና ከመይ ጌርኩም ከም ትረኽብዎ፣ ተሰሪቓ ነይራ ድያ ኣይተሰረቐትን ከዓ ብሓደ ሊንክ ባዕልኹም ክትፍትሽዎ ትኽእሉ ኢኹም። Have I been prone ትብል ኣብ ታሕቲ ክሓድገልኩም እየ። ኣብቲ ኣቐዳመይቲ ቪድዮታት ኣብኡ ከማን ኣለኩም። እቲ ቪድዮታት ኣብኡ ክልጥፈልኩም እየ እሞ ሽዑ ከዓ መሊሱ ኣብቲ ኮመንት ሴክሽን፣ ኩሉ ግዜ ኮመንት ሴክሽን ፈትሹ። ሽዑ ብከምኡ ክትረኽብዎ ትኽእሉ ኢኹም። ብቐሊሉ ክትምዝገብ ትኽእል ኢኻ። እቲ ኢንፎርሜሽን ናይ ቨርብራውኸርዘንትራለ ከዓኒ ኣብኡ ክሓድገልኩም እየ፣ መታን ክትከታተልዎ ወይ ካብኦም ኢሜይል ክትቕበሉ ኣብኡ ረጂስተር ክትገብሩ ትኽእሉ ኢኹም ብናትኩም ኢሜይል። ሽዑ ዝኾነ ሓድሽ ኢንፎርሜሽን ክነግሩና እዮም ማለት እዩ። እዚ ኩሉ ከዓኒ ኣብ ውሽጢ፣ ሕጂ ቆፀራታት ኣለዎም እንዶኒ እቲኦም ቨርብራውኸርዘንትራለ። ድሕሪኡ ግን ኣብ ውሽጢ 3 ሰሙን ኩሉ ክትምዝገብ ኣለካ ማለት እዩ። እቲ ምምዝጋብ ከዓ ብቐሊሉ ክትምዝገብ ትኽእል ኢኻ፣ ግን ብእዋኑ ክኸውን ኣለዎ። በርከቲ ጉዳይ ሕጂ ክዓፅዎ ደልዮም 3 ዓመት ኣኺሉ እዩ። ሕጂ ግን ኣናዊሖም ኣለዉ። ግን ክስታይ፣ ድሕሪኡ ክዓፅዎ ደልዮም ኣለዉ። ብኸምኡ 3 ሰሙን ግዜ ክህቡና እዮም። መዓስየን እቲአን 3 ሰሙን ዝጅምራ ከዓኒ ክነግሩና እዮም። ኣብቲ ናቶም ዌብሳይት ተኸታተልዎም ወይ ድማኒ ኢሜይል ናትኩም ተመዝገቡ እሞኒ ሽዑኡ ኢንፎርሜሽን ክሰዱልኩም እዮም እንታይ ክትገብሩ ከም ዘለኩም ወይ ዝኾነ ሕቶ ከዓኒ ክትሓትዎም ትኽእሉ ኢኹም። ከምኡ ከዓ ኣብ ኢንተርኔት ክትርእዩ ትኽእሉ ኢኹም፣ ክትፍትሹ ትኽእሉ ኢኹም እቲኦም ከምኡ ጉዳይ ዘለኩም። ድማ ቨርብራውኸርዘንትራለ ኣብ ከምዚ ኩሉ ግዜ እቲኦም ዝሕግዙኻ ማለት እንድዩ። ከምኡ ከዓኒ ካልእ ኣሎ ናይ ቮዳፎን፣ ኣብኡ ክሓድገልኩም እየ። እሱ ካልእ ኣርእስቲ እንድዩ፣ ግን ከምኡ ማለት እዩ። እሱ ከማን ቮዳፎን 2023 ሃንደበት እቲ ዋጋ ናቶም ወሲኾምሉ ነይሮም። 5 ቅርሺ ነፍሲ ወከፍ ኮንትራት ዘለዎ፣ እዚ ከዓ ኣይፍቀደሎም እዩ ነይሩ። ኣብኡ ዝያዳ መግለፂ ኣሎ። ኣብኡ ከማን እስኻትኩም ከምኡ ፀገም እንድሕር ነይርኩም 2023 ኣብኡ ከማን ክትምዝገቡ ትኽእሉ ኢኹም። እዚ ግን ንክንደይ ሰብ እዩ ዘድልዮም፣ ንክንደይ ሰብ እዩ ኣገዳሲ ስለ ዘይፈልጥ እዚኣ ሓፃር ቪድዮ ይሓድገልኩም ኣለኹ። ቀንዲ እቲ ናይ ፌስቡክ ከዓኒ ዝያዳ ንውሕ ዝበለ ቪድዮ ወይ ብዝያዳ ዝገለፅክዎ እቲአን ቅድሚ ሕጂ ቪድዮ ዝሰራሕኽዎን ፈትሽዎን ኢኹም። የቐኒለይ፣ ሰሰናይቱም ነልኩም። ባይ።